ሶፊያ ከድር ይባሃል ትውልደይ ኣብ ትግራይ ክልል ኣክሱም ክፍለ ከተማ እያ ቤተሰበይ ሃፋትን ዝበሃሉ ዋላ እንተዘይኮኑ ኣነ ጥራሕ ስለዝኾንኩ ጓሎም ንዓይ ብጣዕሚ ይሕንቅቑኒ ናይ ቆልዕነት ህይወተይ ብዙሕ ተፈለየ ነገር ስለዘይብሉ ናብ ናይ ፍቕሪ ህይወተይ ከኣቱ ኣብ 14 ዓመተይ ሻምናይ ክፍሊ ተምሃሪት ኮይነ ኣብዚ ሰዓት እዚ ናተይ ናይ ሰውነት ቅርጺ ለውጥ ዘርአየ ኣነ ብጠባየይ ስቕ በሃሊት ስለዝኾንኩ ካብ ሰውነተይ ቅርጺ ጀሚርካ ሽኮር ካብ ዝበሃላ ጓላት ሓንቲ ኮይነ ኣነ ናይ እስልምና ሃይማኖት ተኸታሊት እየ ካብ ዕለታት ሓደ መዓልቲ ኣብ ክፍልና ጋሻ ዝኾነ ሰብ ርአ ኣረኣእዩ ልብ ዝሰርቕ እዩ ብርግጽ ናተይ ዕድመ 14 እዩ ንሱ ድማ ብግምት 18 ይመስል ናብ ክፍልና ዝኣተወሉ ምኽንያት ድማ ንምን ኣስሓፍቱ ኣቕሓ ንምሃብ እዩ ቃል ኣብ ይበሃል ኣብ ትምህርቲ ቤትና ናይ 12 ክፍሊ ተምሃራ እዩ ኣብቲ መዓልቲ ልበይ ምስ ወሰዶ ክሳብ ሎማዓንቲ ኣይመለሰለይ ንሱ ካብ ዝረኣኽዎ ሰዓት ጀሚረ ሙሉእ ሓሳበይ ንሱ ጥራሕ እዩ ንኡኡ ንምርካብ ንሓፍቱ ሰላም ተፋሊጠያ ምስ ሰላም ብጣዕሚ ተኣታቲና ንሓዋ መፍቃረይ ግና ፈጺመ ኣይነገርክዋን ኩሉ ግዜ ክነዋግዕ ተለና ብጣዕሚ ዘፍቅሩ ሰብ ከም ዘሎ ክነግራት ኣለኹ ተዓዲሉ ትብለኒ ቃል ቦሊቦል ይፈቱ እዩ ካብ ሰላም ተሓቢአ ኸይደ ኩሉ ግዜ ይሪኦ ኩሉ ግዜ ንሱ ናብ ዝርከበሉ ቦታ ይኸይድ ክሪኦ ተለኹ ደስ ይብለኒ ግና ሓደ ነገር ይፈልጥ እየ ምስ ቃል ሃይማኖትና ይፈላለዩ ቤተሰበይ ድማ ብሃይማኖት ድርድር ኣይፈልጡን እዚ ማለት ንቃል ምፍቃር እምበር ናተይ ምግባር ኣይተፈቐደለይን እዚ ከምዚ እንተሎ 3 መዓልቲ ብተኸታታሊ ቃል ትምህርቲ ተሪፉ እተን 3 መዓልቲ ዓመታት ኮይነናኒ ሽዑ ዘለኒ መማረፂ ሰላም ናብ ገዝኦም ንኽትወስደኒ ዘደ ምድላይ እዩ ነይሩ ከምቲ ዝደለኽዎ ተሳኺዑለይ መጽሓፍ ደለይ ብዝብል ናብ ገዝኦም ከይደ ገዝኦም ደስ በሃሊ እዩ ናይቲ መረባ በር ተኸፊቱ ምስ ኣተና ቃልዬ ኣብቲ መረባ ኮፍ ኢሉ እዩ ልክዕ ምስ ረአየኒ ሰላመይ ሽኮር መሓዛ ኣለትኪ ኢልዋ ብጣዕሚ ተሓጊሰ ብናቱ ኣፍ ሽኮር ብምብሃለይ ምእማን ኣብኒ ቃል ኣብ ሓሚሙ ትምህርቲ ከም ዝቐረየ ንምፍላጥ ብዙሕ ግዜ ኣይወሰደለይ ነይሩ ዓይኑ ርኢ ምስ ኣበልግዎ ገዛ ደንጌ ተኸይደ ስለ ዝኹረ መጽሓፍ ተቐቢለ ቀልጢፈ ኸይደ በብመንገዱ ዝሓስቦ ነገር ስለናቱ ጥራሕ እዩ ነይሩ ሰላመይ ሽኮር መሓዛ ኣለትኪ ዝበላ እናዘከርኩ ይሕጎስ ኣብ መስተዋት ጠጠው ኢለ ገጸይ እናረኣኹ ናይ ብሓቂ ሽኮር እየ ይብል ድሕሪ መዓልቲ ቃልየ ፈሊጠዮ ኣነ እውን ፍቕራይ ወሲኹ ቃል ብትምህርቱ ንፉዕ ስለ ዝነበረ ምስ ሰላም ኮንክን ንኽልቴኽን ከርድአክን ምስ በለኒ ብጣዕሚ ተሓጒሰ እየ ነይረ እሺ ዝበልክዎ ምፍቃረይ ንኸይፍለጥ እናተጠንቀኩ መዓልትታት ክኸድ ጀመረ ሓደ መዓልቲ ሰላም ኣይነበረትን ቃልዬ ንኣይ ከርድአኒ ጀመረ ኣዲኣቶም ብጣዕሚ ስለትፈትወኒ ኣይፈርሕን ናብቲ ገዛ ክኸይድ ከለኹ ካብኡ ንሱ እናረድአኒ ኣነ ዓይን ዓይኑ እናረኣኽዎ ታያለዎ ሃይማኖትና ሓደ ኮይኑ ፈጣሪ ንኡኡ ተዝገብረኒ ኢለ ተመኒ ካብኡ ልክዕ ምስ ወዳእና ናብ ገዛ ይከይደ ናብ ገዛ ኣቴ እውን ናብ መደቀሲ ክፍለይ ኣቴ ገዛ እዮ ክሰርሕ ናይ ሒሳብ ደፍተረይ ምስ ገንጸልክዎ ኣብ ክልተ ቦታ ዝተዓጸፈ ወረቐት ምስ ረኸብኩ ከም ብቦይለ ገንጺለዮ ናይ ቃል ጽሕፈት እዩ ሶፊዬ ይቅርታ ግበርለይ ንስኺ ከም ሓውኪ ትርኢኒ ትኾኒኺ ኣነ ግና የፍቅረክየ መልስኺ ምንም ይኹን ምንም የፍቅረክየ ብድንጋጸ ካብ ተቐመጥ ኩሉ ተላዒለ ተወረቐት ኣትኪረ ኣቢለ ርኤዮ ቤተሰበይ ሓሲበ
ፍቕረይ እውን ሓሲበ እንታይ ሓሰብክዎ ብምዕጉርተይ ንብዓት ወረደ ኣቦይ በሪ ኸፊቱ ኣትዩ ተወረቐት ብኢደይ ሒዘዮ ደሪቐ ቀሬ ኣቦይ ትበሪ ከፊቱ ምስ ኣተዎ ኩነተተይ ሪኡ ብጣዕሚ እዩ ሰንቢዱ ነይሩ ካብኡ ናባይ መፂኡ ሕቑፍ ኣቢሉ ተወረቐት ካብ ኢደይ ወሲዱ ናብቲ ናይ ማእኸል ጣውላ ውርውር ኣቢሉ ዛጓለይ እንታይ ኮንኪ ውፅኢትኪ ተበላሽ ድዩ ኢሉ ጠይቁኒ ኣነ እውን ብጣዕሚ ከብዲ ቢኢሱኒ ዝገደደ በኸ ኣቦይ ተማሂሩ ተዝኸውን ነይሩ ተደብዳበ አንቢቡ እንታይ ከም ዘብክየኒ ዘሎ ክፈልጥ ክርዳእ ነይሩ ግና ንሱ ተይተምሃረ ንኣይ የምህረነሎ ኣነ ድማ ክረኽቦ ዘይክእል ሰብ ኣፍቂረ መንገደይ ከበላሽው እየ ኣነ ክኸውን ዝደሊ ቤተሰበይ ክኾነሎም እቲ ዝደልይዎ እዩ ግና ኣብዘይ ሓሰብክዎ መማረፂ ዘይብሉ ናይ ተፈጥሮ ግዴታ ወዲቐ ኣቦይ ዘብክየኒ ምኽንያት ተይፈለጠ ኣጆኺሉ ኣቀባጢሩለይ ትመዓልቲ ወግሐ ትምህርቲ ምኻድ ግድን ስለ ዝኾነ ንግሆ ቦርሳይ ሒዘ ናብ ናይ ትምህርቲ መንገዲ ጉዕዞ ጀሚረ ናብ ናይ ትምህርቲ ቤትና መዕፀፊ ምስ በጻሕኹ ቃላብ ረኺበዮ ዝፅበየኒ ከም ዝነበረ የፍልጥ እዩ ኣነ ግና ልክዕ ምስ ረኣኽዎ ልበይ ኣብ ክልተ ንቕል እዩ ዝበለ ሶፊዬ ኢሉኒ ጠጠው በልኩ ጽብቕተይ ናፊቅክኒኺ ትንግሆ ዝመጻኹ ኢሉኒ ጸጥ ኢለዮ ሶፊዬ ኣይጭንቐክንሽዶ ፍቕሪ ናይ ሓባር ስምዒት እዩ ስለዚ ኢሉ ክቕጽል ምስ በለ ገዲፈዮ መንገደይ ቀጺለ ብትኽክል ክሓስብ ኣይከኣልኩን ግራ ተኣታቴ ጽብቕተይ ግዴታ ካብ ልሳንኪ ክሰምዕ የብለይን ፍቕረይ ተዘይተቐበልክን ዋላ ንኣኺ ምፍቃረይ ግና ክቕጽል እዩ ኢሉ ናብ ትምህርቲ ኣተወ ናብ ክፍለይ ኣቴ ክመሃር ኣይከኣልኩን ሓሳበይ ኩሉ ንሱ ኮይኑ ዕረፍቲ በፂሑ ተሓቢኤ ክሪኦ ናብ ናይ ኩዕሾ መጻወቲ ኸይደ ግና ኣይነበረን ዕረፍቲ ተደዊሉ ምሳሕ ሰዓት እውን ተጸብየዮ ግና እቲ ዝፈትዎ ቦሊቦል እኳ ኣጽሊእዎ እዩ ብተኸታታሊ 2 መዓልቲ ተይረኣኽዎ ውዒለ ሓዲረ ብድሕሪኡ ግና ተይረኣኽዎ ውዒለ ክሓድር ኣይከኣልኩን ናብ ክፍሉ ኸይደ እንድሕር ተስኢነዮ ናብ ገዝኡ ክኸይድ ወሲነ ዕረፍቲ ልክዕ ምስ ወፃና ናብ ክፍሎም ከይደ ሽዑ መዓልቲ ብጣዕሚ ከም ዘፍቅረኒ ኣረጋጊፀ ቃለይ ንበይኑ ኮፍ ኢሉ ድብር ኢልዎ ነይሩ ልክዕ ምስ ተረኣኣና ክልቴና ደንጊፅና ካብኡ ማንም ንማንም ተይተዛረበ ተሓቋቒፍና ኣነ ኣብቲ ሰዓት ንሱ ንብዓተይ ምቁፅፃር ኣብኒ ድሕሪ ቁሩብ ምትሕቑቓፍ ቃለይ ኢለዮ ወየይ ምስ በለኒ የፍቅረካየ ኢለዮ ኣብቲ ሰዓት ንሱ ተሓጓሱ ክቆፃፀሮ ኣይከኣለን ኣነን ቃልን በዚ መልክዕ ፍቕሪ ጀሚርና ኩሉ ሻብ ብሕቡእ ዋላ እንተኾነ ንራኸብ ኢና ክሳብ መንደረይ ይፍንወኒ ግና ናተይን ናቱን ርክብ ትፈልጥ ናይ ቃል ሓፍቱ ሰላም ጥራሕ እያ ንሳ እውን ኩሉ ሻዕ ትርድአና እያ እዚ ከምዚ እንተሎ ኣነ ታሽዓይ ክፍሊ ምስ በጻሕኹ ንሱ ድማ 12 ክፍሊ ወዲኡ ኣዲስ ኣበባ ዩኒቨርሲቲ በፂሕዎ ኣብቲ ሰዓት ንሱ ክልቴና ብጣዕሚ ሓዚና ክንገብሮ ዘለና ግራኣትዩና ሓደ መዓልቲ ምሸት ቃለይ ብሰላም ኣፀዊዑኒ ኣነ እውን ብጣዕሚ ናፊቁኒ ስለ ዝነበረ ኣቦይ ተይረአየኒ ወፂአ ልክዕ ምስ ረኣኽዎ ከይደ ተጠምጢመዮ ኩሉ ግዜ ክረኽቦ ተለኹ ኩሉ ነገር ይርስዖ ተጠምጢመዮ ተለኹ ኣቦይ ለካስ ተኸቲሉኒ ወፂ ነይሩ ሶፊያ ኢሉኒ ብድንጋፀ ሽንተይ ክለቆ ደለይ ወዲ ቅንዕ ኢለ ንኸይርኢ እናነገረኒ ዓብዩ ለመዓንቲ
እዚ ምስ ረአየ እንታይ ክገብረኒ ከም ዝኽእል ምግማት ኣየኣብየንን። ምስ ቃል ተሓቋቒፍና ኣቦይ ምስ መፀ ክልቴና ከም ሓወልቲ ደሪቕና ቀሪና። ኣብዚ ሰዓት እዚ ሕጊ መጥበቒ ኣቦይ ብጣዕሚ ተናዲዱ ካብ ቃል ኢደይ ፈንቂቑ ወሲዱ እናጎተተ ናብ ገዛ ኣትዩኒ። ካብኡ ኣቦይ ብጣዕሚ ዋቂዑኒ ሰውነተይ ማይ ክሳብ ዝዓቁር ተወቂዐ። ምፍቃረይ ከም ሓጢኣት ተቆፂሩ ኣቦይ እንዳቀጥቀጠኒ ኣነ ዝሓስቦ ነበርኩ ኣነን ቃልን መጨረሻና እንታይ ክኾን ከም ዝኽእል እዩ። ከም ኣጋጣሚ ክረምቲ ስለ ዝነበረ ካብ ገዛ ዝወፀሉ ምክንያት ሲኢነ። ኣብ ገዛ እውን ቁፅፅሩ በዚሑ መደቀሲ ክፍለይ ብውሽጢ ቆሊፈ ካብ ምብካይ ንላዕሊ ካሊእ ምንም ክገብር ኣይከኣልኩን። ልክዕ ከምዚ ምስ ኮነ ብሰሙኑ ሰላም መፂኣ። ሓሙስ መዓልቲ ነይሩ። ኣቦይ ተዝሪኣ ብርግፀኛነት ከባርራ ነይሩ እዩ። ግና ስለ ዘይነበረ ንቑሩ ደቃይቕ ኣዋጊዕና። ስለ ቃል ምስ ጠየቅኩዋ ብናተይ ምክንያት ይጉዳእ ከም ዘሎ ነጊራትኒ። ካብኡ ቃለይ ዝለኣኸለይ ደብዳበ ሂባትኒ ኸይዳ። ልክዕ ምስ ወፃት ትደብዳበ ገንፂለ ከንብቦ ጀሚረ። ፍቕረይ ከመይ ከም ዝነግረኪ ኣይፈልጥን። ኣቦኺ ክዑኺ ምግባረይ እውን ጥፍኣተዩ ይቕሬታ ግበርለይ። ፍልይተይ እመንኒ ክኽሕሰኪ እየ። ኣዲስ ኣበባ ምኻደይ ግዲ ኮይኑ እዩ። ሒዘኪ ተዝጠፍእ ከመይ ደስ መበለኒ። ግና ኣቦኺ ክነቐይሞም ኣይደልን። ናተይ ኣብ ዝኾንኩ ኮይነ ግና የፍቅረኪ እየ። ጽባሕ መስጊድ ክኸድ ኢልኪ ውፅ እሞ ተሰናበትኒ። ኣብቲ ልሙድ ቦታና ክጽበየኪ እየ ይብል ትደብዳበ። ንብዓተይ ምቁፅጻር ኣብኒ። ሙሉእ ለይቲ ስለናቱ እናሓሰብኩ ኣሕሊፈዮ። ኣብ መወዳእታ ሓደ ነገር ወሲነ። ምስ ቃል ኣብ ክጠፍእ ኣለኒ። ምስኡ ጠፊዐ ኣዲስ ኣበባ ዋላ ተኣተኹ ምስኡ ብፍቕሪ ክነብር እየ። እዚ ሓሲበ ግዘ ተየጥፋእኹ ክዳውንተይ ኣዘገጃጀ እንዳ ጎረቤት ኣቐሚጠዮ። 5 ሰዓት ናይ ቀትሪ ጁማ ከም ዝሰግድ ሰብ ተሓፃፂበ ቃለይ ናብ ዝቆፀረኒ ቦታ ኸይደ። ልክዕ ምስ በፃሕኩ እናተፀበየኒ ነይሩ። ንነዊሕ ግዜ ከም ዝተፈላለየ ሰብ ተሓቋቒፍና ነቢዕና። ካብኡ ምስኡ ክጠፍእ ምውሳነይ ነጊረዮ። መጀመርታ ኣይኾንን ኢሉኒ ነይሩ። ካብኡ ግና ብሓሳበይ ተስማዕሚዑ ለይቲ 11 ሰዓት ንኽንራኸብ ቆፀሩ ሒዝና ተፈላሊና። ኣቦይ ነደይን ገዲፈ ፍቕረይ መሪፀ ናብራ ኣብ ኣዲስ ኣበባ ኢልና ጀሚርናዮ። ማንም ሓጋዚ ዘይብሉ ኩሉ ንባዕሉ ለፊዑ ኣብ ዝሓድረሉ ከተማ ኑሮ ከም ዝሓሰብናዮ ቀሊል ኣይኮነን። ብርግፅ ቃለይ ንክመሃር ስለ ዝመፀ ቅርሺ ይለኣኸሉ እዩ። ግና ካብ ገዛ ክራይ ወፃኢ ናብ ካሊእ ነገር ኣይውዕልን ነይሩ። ስለዚ ናይ ግድን ክሰርሕ ኣለኒ። ቃለይ ክመሃር ዋላ ተደለየ ኣነ ግና ንሱ ይመሃር ኢለ ኣብ ሰፈርና ዘሎ ሆቴል ጽዳት ኮይነ ተቆፂረ። ኣብቲ ሆቴል ብጽዳት ተቆፂረ ክሰርሕ ተለኹ ትዕግስቲ ትበሃል ናይዚ ሆቴል ኣሳሳይት ተፋሊጠያ ከም መሓዙ ተቐራሪብና። ዘለኽዎ ኩነታት ምስ ነገርክዋ ብጣዕሚ እያ ሓዚናትለይ። በዚ ዕድመኺ እዚ ንምንታይ ፅሬት ትሰርሒ? ንምንታይስ ኣሳሳይት ዘይትኾኒ? ካብኡ ብመዓልቲ ትረኽብዮ ቲፕ ብዙሕ ነገራት ይሽፍነልክዩ ምስ በለትኒ ብሓሳባ ተስማዕሚዐ። ንቃል ተየማኸርክዎ ምስትንጋድ ጀሚረ። ከምቲ ዝበለቶ ብጣዕሚ ጠቃሚ እዩ ነይሩ። መዓልቲ ክሳዕ ዝሓልፍ ቃለይ እናተምሃረ ኣነ እውን ኣሳሳዩት እናሰራሕኩ ናብራና ቀፀልና። ኣብታ ፀባብ ገዛ ብዙሕ ፍቕሪ ኣሎ። ኣነን ቃለይን ንብዙሕ ሰብ ምሳሌ ኮይና። ሓደ መዓልቲ ኣብ ስራሕ ቦታ ሓደ ዕድሚኡ ናብ 40 ዝፀጋጋዕ ሰብኣይ ሓደ ጥብሲ በሊዑ 80 ቅርሺ ክህበኒ እናተገብኦ 500 ቅርሺ ሂቡኒ። ካብኡ ተኸቲለዮ ኸይደ ምግጋዩ ምስ ነገርክዎ ሓዝዮ ጽብቕተይ ኢሉኒ። ከመይ ዝተባረኸ ሰብ እዩ ኢለ ብውሽጠይ
كأولك ساعتي بتحو مسوطاخو عفين كم زرعخو فقراي سبرايز لمقبار أنبوا جيرا تفلاليت أبح ساريحة مبرح تطفئة بشمعة صنيحيو قالي مسعاتو قنا كانت تتطبخو حقوس عينبران تقرشي كابي مزيو كبل تبايسنا بتعمي سلاسة فقرو فقري تزي آمين كاني كبري كهبكا أنا ناتكا ترحيي ليو نسوون أي خوننيلو تحرق قروب تسمعينو تمرتي كساب زود أين قبرون تبعاهلنا وسينا ولا تنبرنا أنسولا تقاففنا كبرا نتسحنا يدسنا بلني هبايو مس وقحة كلتنا تحاتاتيبنا قرسنا بليئنا أنا نابسر حي نسو ناب تمرتو خدا لك خمت تلمدا لما عنتون تنايت مالي سوأي بزوح جنزب يبون خدا حبيراتني نتسرح نتعقستينا جيريا تعقستون من امتي مسلا بجاخ تلمدايو أبز جزا حدش جزن شكور قلعان تريون ناب إيدوم نمئتاو جنزب يهبوخي إلاتني كاو اسنا جرجنا نفغرانياي دسا يبلون مسبلكوا كي نقرو مخيراتني أنا ون نقال نخي خاف أويلا ناكيرايو يفلتن أزا خمزنتالو حدا معالتي ساعتي أخيلو لك أمسوات أخو أتسابعي عم ماكينا أنا تتعبيني رخيبايو تزي فنخو خيلو أجاني غني مسؤولنا تخراخركو تعقست مزيعا بجاخنا أنا يبتحنا إلا أعتياتني أنا ون ما دبراني نابت ماكينا آتي لك بزحنا مسوردكو تسابعي واريدو دحان حداريلو كحاو فنتلو كالي ريونا لك كم لبا دنجيزا كالي إلى ناب أمسكاتكو قديفون نخايدو كالي مستسابعي مسرأيني بدعمي تناديدو قديفون نمخاد جمرا بدعمي أدنجيزوني أنا يكونكن أبلعليو كما قد قولا حيلة ودخريئون عيدلن كنا نمتايد أرتيروني اندعي كاو تخطي ليو جزا آتينا كاو كرقاكو أو فاتينا كالي إليو نسوون تناديدو أي تتأوعني سعينتو الرأايا ريوني أبت ساعات معكاس أبيني تاخا خوينكا إليو أنا كو بيتسابين زعبا خلو عدي قدي فزمتاخو ناخا إلى كويا حجابي قالي أيو تأقرين دار أخو من النتيك أيرا بزي فلتو محبرسب سنبر زلخو نعخا نناتكا فقري كبل كويا يرد أكادو بالكو أنا كو بزي منن أكد دنقلناي زهاب كوخا كاباخا وزعي واقا كم زي باللي نخد فلت إياه نمنتاي زي تردأني نمنتاي ستترتراني أنا بالكو أنا نبعخو تزاري بيو علي سمعيتو كان زتربشان مفلات عائنتو مرأي ترح أخولي ينيرو عليون يقريتات أيقو أبابيلوني مسك علي بزي منم تنقاقا واسيب مقبارنا قدسينا أبتقي زينسو سلازي فتر نقر أيقنا زبنان نيرنا قروب حمام عبيلوني هوسبيتال مسكاتكو تأنستي مخاني ناجيرو مني ناي ولد داي مركب ويس ناتي قديلشنات كلتيو مالسي كخوني خاليو بتعمي سنبدا أبت ساعات نسو نقال كنقرو أيدالخون مخنياتو كسألاني سلازايدالي يولد كبلاني يخاليو أنا دما بناتي مخنيات قالي تمرتو خبارت أيدالنيرا بز مخنيات زي حاديات مريضة كاوردو وسينا كنا كاب أفموت أيتميسا بزوح دم فسيسوني أرسي سحيتا أبزي جزي يونيرو كالي زفلتا نحدا سومن سخون سرح تاريفة دحر حدا سومن ناب سرح كيدا قنا رأسي حموني ساعتي أخلا كالتفة أفكي دواتيا نقزا خيدا ناخدكو سرأخوو نقرقنا أيكونان كريو كحاسبو زي كإل نقر أيونيرو كالي مسكالي إقوال تحاقاقفو يخير نيرو مأمان أبيني كالي كاباي كالي إقوال أيكونن كحقوف كنا كأقوا دزي يبلنس
لما أنتقنا حقوف أبيلوا إن خدا رئيو كم أبديت إن جبرني أكايداي كفت جميرة أبتقوم مسفتحو إن الإلكا تقول مفقعد لي كنا حسابي كأيرة قال نابجزا مسقاتو بترجاجة منفس كحطو السنة قال يرئني فغري تايدأ لما أنتي كنت إفكوت إخي سيدول كليكا إن بلا نابدرتو للتفابلوني تأيقني تحانييناتي كنا مسامنية إليو عليون كمسنا بلا قال كلاسية مارتا تبهاليلوني علي قدمون ناقولات محازوت يهلو إيان قنا بعيك أندا يفلتن بأقول تردارة أرسي انداوق أسكو تاقول عاتفاليت أيا مارتا دستبل تجعاتي تقول عيا دحرت معالتي مسكال نختتصنع نغزات مزة حد معالتنكو قرسي إنا سرحكو غزاي اللعل ناي فقري مقاس مارتا بري كوحكوحت بري خفيتا مسرع أخوة أبقزا درقم أبيلة الزعاتو كميدس مبلاني كنا أرسي تقوط أطيرا انتاي دليخي مسبالكوا نقال آبيلاتني نقيسو يويليا قزا لك عين برن لك إذا مسبالكوا نبعتا النافساسة تأنستيا إلاتني إذا مسمعخو كابقال آبيو كام تبلاني ارقز عين خوينا مقوتصار آبيني أرسي سحيتا تحرقورو دقائق مستساخو قال أبقوني نيرو مارتا قنا يلان قال مسرعيني فقري نقيحا إلو نبعات وردا نبعات حرقت إلا لما أنتي تتفتر نمذكر نمانم كتيق عيدلاخونا نبعاتي مقرات آبيني كداني أخاخيبة نابشانتاي أأتيو زيك قبر تلخو قالي يرئين نيرو كاو منم قال تيتزاربكو نابت بري أمريحا أبت بري مسبتحخو قديفكني كتخدديو إلوني النبخيا كساب لما أنتي تزخون كهنتش والا تزنبع وشتاي بحزن كقصل نيرو لما أنتي قنا كمزي النبخيا كحزنني أي كعلن مارتاخا إليو أعنتي نمر أي كبيدوو بايتا اندات أمتا نمنتاي كمز مزات أي فلت أنلان إلوني قال أب كابزن لعلي كتحسوني أي تخئلن فتاري زهابك تسقى أي تقفع ودخا أمينكا أعبيو أنا فتاري يقبأكيو زبلاني يقبر سلزلو عارفة إذا مزلقيت حيوتي كنبرية إلى قديفة يوتي أب إقري وديقو لمنوني كنا حسابي كغيرني أي كألن ناي سرح بوتاي هوتيل كيدا ناي سرحتنيا خفل خيدا بورساي أميت أيوم كزا كساب زركب أبو كخون أفكيدا يوم قال نستيتي فتناء بزحالات خونة ناتيقنا لكو سئنو نايتو هوتيل بعال جزا ودو أبو محدارين مسرعية كفتاتنني جمرة أدري الناس تناقركو إلى ساعات مسبزحة كدك ساعتي تختيل النقاتيو بوشتي قوليفو تأويخي كقاتلك إياه إلو كداونتو كولق جمرة تأويخي كقاتلك إياه ولا قاتبلا أنا قنا أقويه أبز ساعات تنجزو بفتنات برخفيتو قويوتا بقلتوف نايت هوتيل سرحتنياتاتن وارديان مجم تاخوينكي إلومني سونتي إناتن قطقطا يقرتا ጭንቀትዩ إليوم فرقم إنا قومقومو فرقم إنا حزنو لي قديفو من وطو فتاري كم زرسعني أمينة كاو بندت نابندا مستخيدا كابزحي حزني تلعنا مبكاين بعلو أبيوني أبتندا مستخوينا دحر غرو دقايق عقاد أمي تعقزتن حانت زي فلت أقوالن مسكال كوينن ناي مستا عينت أب قدميتهم تدرديرولو إنا رأخوهم تقاتيلا
ድሕሪ ቁሩብ ሽንት ቤት ምስከድኩ ትዕግስቲ ተኸቲላትኒ መፅያ ተዘይሪኣ ደስ መበለኒ ዓዊላ ሰሓቐት ብጣዕሚ ተነዲደ ብፅፍዒት ኢለያ ክደግማ ምስ በልኩ ሰብ ሒዙኒ ኣነን ትዕግስትን ምስ ገጠምና ኣብቲ ሰዓት ቃል ኣብን መሓዝኣን መፂኦም ልክዕ ምስ ረአየኒ ገፁ ተቐያየረ ዝመረፅኪ መሪፅኪ ከይድኪ ኢኺ ኣይትከተልኒ ኢሉኒ መምሰሊት ኢኺ ንማለቱ ቤተሰብኪ ዓድኺ ገዲፍኪ መፂኺ ነርኪ ንማርታ ሰበብ ዝገበርክያ ፈሊጥኪ ኢኺ ዘይጠነሰት ጓል ጠኒሳያ ኢልኪ ካብ ተምኽኒ ዝጠነሰ ተምፂኺ ንዚኣ ጥንስካያ ተትብሊ መሓሸከ ነይሩ ኢሉኒ ደስ ይበልኪ ብሰንክኺ ትምህርተይ ኣቋሪፀዮ ኢሉኒ ገና ብሰንክኺ ከዓብድየ ኢሉ ተተኸዲንዎ ነበረ ናይ ላዕሊ ቅድድ ኣበሎ ግራ ኣትዩኒ እዚ ኩሉ ዝኸውን ዝነበረ ንዓይን ንኡኡን ንምበኣስ ድዩ እንድዒ ኩሉ ሰብ ግራ ኣትይዎ ናበይ ከም ዝኸይድ ዋላ ተዘይፈለጥኩ ወፂአ መንገዲ ምስ ጀመርኩ ማርታን ትዕግስትን ተኸቲለናኒ መፂን ማርታ ናብ እግረይ ወዲቓ እናበኸየት ይቕሬታ ጠይቃትኒ ምንም ተይበልክዋ ጠጠው ኢለ ኩሉ ነገር ክርኢ ጀሚረ ኣብዚ ሰዓት ቃል ንማርታ ካብ እግረይ ኣልዒሉ ክልተ ግዜ ብፅፍዒት ኢልዋ ካብኡ ቃለይ ሓቂፉኒ ነበዐ ፍቕሪ ስዒሩ ኣነን ቃለይን ናብ ንቡር ፍቕርና ተመሊስና ብሓደ ምንባር ቀፂልና ቀትሪ እናሰራሕና ምሸት ክንመሃር ጀሚርና ድሕርዚ ብዘይካ ፈጣሪ ኣብ መንጎና ካሊእ ሰብ ኣእቲና ኣይንፈልጥን ቤተሰበይ እውን ንበዓል ከይደ ይቅርታ ክሓቶም ወሲነየ ሰላም ተኸታተልቲ ማኪ ሚድያ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናለይ ሓሳብ ርእቶ እንተዳሃሊኩም ኣብ ናይ ኮመንት መፅሓፍ ቦታ ሓሳብኩም ክትገድፍሉ ትኽእሉ ኢኹም ነዚ ቻናል ሓደሽቲ እንድሕር ዳ ኮይንኩም ሳብስክራይብ ገርዎ ላይክ ሼር ከይትርስዕዎ ይቐኒለይ